ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ማቲው ቫንደርፖል ዕዉት ታሽዓይ መድረኽ ዙር ፈረንሳ ኮይኑ። ታሽዓይ መድረኽ ዙር ፈረንሳ 2026 ሎሚ ሰንበት ብናይ ጎቦ ውድድራት ንጥፈታቱ ኣሰላሲሉ ውዒሉ። ታሽዐይቲ መድረኽ ዘይከም ዝሓለፋ ክልተ መዓልታት ነቶም ኣብ ምሕኳር ልዑል ብቕዓትን ወንን ዝነበሩ ተቐዳደምቲ ተረብሕ ምንባራ ኣብ ናይ ግዜን ኣንበሳ ዓቕሚ ለውጢ ክተምጽእ ትጽቢት ተገይሩላ ኣሃዱላ ፈሊማ። ኣብ ፈለማ ናይቲ ውድድር ናይ ግዜ ብጫ ማልያ ኣብ ተቐዳዳማይ ታዳይ ፖጋቻ ካብ ክለብ UAE ብ28 ሰዓትን 49 ደቂቕን 7 ካልኢት፣ ናይ ነጥቢ ቀጠልያ ማልያ ድማ ማድስ ፐደርሰን ካብ ሊትሬክ ብ228 ነጥቢ፣ ንማልያ ኣንበሳ ዓቐብ ታዳይ ፖጋቻ ካብ UAE፣ ንብሉጽ መንእሰይ ትወሃብ ማልያ ድማ ኢሳቅ ደል ቶሮ ካብ UAE መሊሶም እዮም ናብዛ ውድድር ኣትዮም። ብጋንታ ድማ ጋንታ ሊትሪክ መሪሕነት ተረኪባ ናብዛ ታሽዐይቲ መድረኽ ኣትያ። ታሽዐይቲ መድረኽ ካብ ከተማ ሞሊሞር ተበጊሳ ኣብ ከተማ ኡሰል እትዛዘም ኮይና፣ 154.6 ኪሎ ሜተር ዝነውሓታ ጎቦታት ዝመልኣ ኣስታት 3300 ሜትሮ ብራኸ ዝነበራ እያ። በዚ መሰረት እዛ መድረኽ ንከም በዓል ፖጋቻን መቃልስቱ ጆናስ ቪንጋገር ዝኣመሰሉ ናይ ዓቐብ ተወዳደርቲ ልዑል ቆላሕታ ክተውህቦም ዘኽኣለት ኮይና ቀሪባ። ታሽዐይቲ መድረኽ ዙር ፈረንሳ ተቐዳደምቲ ቅድሚ ኣብ መዛዘሚት ክትከውን ዝተሓረት ከተማ ኡሰል ምብጽሖም ብኮሎንገስ፣ ላ ሩጄ፣ ሜይሳክ፣ በይናት፣ ቱለ፣ ትራይናይክ፣ ቢጌት፣ ሞንት ቤሶክ፣ ሜማክን ዝበሃላ ከተማታት እዮም ክስንጥቑ ተራእዮም። እዚ ከባቢ ድማ ኣብ መንጎ ሞሊሞርተን ኡሰልን ዝርከብ ጎቦታት ዝበዝሖ መስመር ምዃኑ እዩ። እዛ መድረኽ ኣርባዕተ ናይ ካተጎሪ ዓቐበታት ዝነበራ ኮይና፣ ምድብ 3 ኮል ደ ናቫስ ናይ 2.3 ኪሎ ሜተር እትሽፍን፣ ካልኣይቲ ካተጎሪ ናይ 3.8 ኪሎ ሜተር እትሽፍን፣ ሳልሳይ ካተጎሪ ኮል ደ ላ ክሮይስ ናይ 4.8 ኪሎ ሜተር እትሽፍን፣ ከምኡ ድማ መወዳእታ ራብዓይ ኣብ ሞንት ቤሶ እትምደብ 0.9 ኪሎ ሜተር እትሽፍን ዝሕኮራ ዓቐበታት ዝሓዘት እያ ነይራ። ናይ ሽኳ ተቐዳደምቲ ገና ዓቐበት ከይበጻሕኻ ኣብ ከተማ በይናት 44.9 ኪሎ ሜተር እትርከብ ናይ ማእከል ሕንጻት ተሰሪዓትሎም። እዛ ሕንጻት ኣብ ቀጠልያ ማልያ ለውጢ ክተምጽእ ዝለዓለ ተኽእሎ ዝነበራ ብኣግኡ እያ ልዑል ኣቃልቦ ክትስሕብ ክኢላ። ይኹን እምበር እዚ ምስ ዘይከውን ኣብ ደረጃ ተቐዳደምቲ ቀጠልያ ማልያ ለውጢ ዘይተርፍ መሲሉ ዝተራእየላ ኩነት ኮይና እያ ቀሪባ። በዚ መሰረት ኣብ ማእከላይ ቅጽበታዊ ውድድር ዝነበረት ናይ ኢንተርሚድየት ቅልስ ዝተረኽበ ውጽኢት ብውህሉል ነጥቢ ዝመርሕ ዘሎ ፐደርሰን ካብ ሊትሪክ ቀዳማይ ብምውጻእ 25 ነጥቢ ክሓፍስ እንከሎ፣ ቢንያም ግርማይ ካብ NSN ድማ ካብ ካልኣይ ደረጃ ብምሓዝ 20 ነጥቢ፣ ጃስፐር ፊሊፕሰን ካብ ኣልፒስን 16 ነጥቢ፣ ኢሳቅ ደል ቶሮ ካብ UAE 14 ነጥቢ፣ ከምኡ እውን ማቲው ቫንደርፑል ካብ ኣልፒስን 12 ነጥቢ ምኽሳብ ተመራሪሖም ኣትዮም። ኣብ ዝሓለፈ ክልተ መድረኻት ከምቲ ዝድለ ነጥቢ ከዋህልል ዘይጸንሐ ፐደርሰን ድማ ምስቲ ካልኣዩ ኮይኑ ክስዕቦ ዝጸንሐ መሊየር ፍልልየቱ ክብ ኣቢሉ ኣሎ። እዚ ይኹን እምበር ቢንያም ግርማይ ኣብዛ ማእከለይቲ ቅጽበታዊ ውድድር ካልኣይ ብምእታው ነቲ ኣብዛ ቅጽበታዊ ውድድር ነጥቢ ዘይከሰበ መሊየር በሊጹ ካልኣይ ተርታ ተረኪቡ እዩ ነቲ ዝተረፈ ጉዕዞ ታሽዓይ መድረኽ ቀጺልዎ። ድሕሪ እዛ ቅጽበታዊ ውድድር ኣብ ዝነበረ ሓፈሻዊ ትዕዝብቲ ተቐዳደምቲ ኣብ ጉጅለታት ክመቓቐሉ እዮም ተራእዮም። ኣብ 2.4 ሸፈነ ዝነበራ ናይ ዓቐብ ውድድር ድማ ፔተር ፓረት 2 ነጥቢ፣ ከምኡውን ማቲዮ ጆርገንሰን 1 ነጥቢ ረቢሖምለን። ቀጺላ ናይ 3.9 ኪሎ ሜትር ብራኸ ዓቐብ ኣብ እትሽፍን ዝነበረት ውድድር ድማ ቶም ፒድሎክ 5፣ ኩን ሲሞንስ 3፣ ሃላንድ ቶቢስ 2፣ ከምኡውን ቫን ለረንት 1 ነጥቢ ክኸስቡለን ክኢሎም። ጸወታ ብኸምዚ መልክዕ ክቕጽል ድሕሪ ምጽናሕ ንማቲው ቫንደርፑልን ንሪቻርድ ካራፓስን ዝሓዘት ጉጅለ ናይ ምፍንጫል ስጉምቲ ወሰደት። ዓባይ ጋንታ ነቶም ዝሃደሙ ተጻወትቲ ብዙሕ ግዲ ከይሃበት ክትጓዓዝ እኳ እንተፈተነት፣ እታ ንከም ፒድኮክ ዝኣመሰሉ ተጻወትቲ ዝሓዘት ጉጅለ ግን ናህሪ መጥቃዕታታ ብምዝያድ ምስ ዓባይ ጋንታ ዝነበረ ጋግ ከተግፍሕ ተራእያ። ውድድር ናብቲ ኣጸጋሚ ናይ ምሕኳር ደረጃኡ በጽሐ። ቶም ፒድኮክ፣ ቫንደርፑልን ካልኦትን መጥቃዕቲ ብምፍጻም ኣብ ልዕሊ ጉጅለ ፖጋቻ ልዕሊ ዝኾነ እዋን ሓያል ነውጺ ፈጠሩ። ከም ውጽኢት ናይዚ ድማ ምስ ዓባይ ጉጅለ ዝነበረ ናይ ግዜ ፍልልይ ናብ ኣስታት 1 ደቂቕን 15 ካልኢትን ዓረገ። ምፍንጫል እዛ ጉጅለ ንታሽዓይቲ መድረኽ ዝዕወትሉ ተቐዳደምቲ ተባሂለን ካብ ዝግመቱ ተቐዳደምቲ ዝሓቖፈት ነይራ ክትብላ ግን ትድፈር ኣይነበረትን። ምኽንያቱ እግሪ እግሮም ትስዕብ ዝነበረት ጉጅለ ብሓያል ስሕበት ፖጋቻ ክትጽግዖም ከም ትኽእል ርዱእ እናኾነ ይኸይድ ስለ ዝነበረ። ታሽዐይቲ መድረኽ ንክትዛዘም ገና 26 ኪሎ ሜተር ክተርፎ እንከሎ ድማ፣ ከምቲ ግምት ዝተገብረሉ ዓባይ ጉጅለ ናህሪ መጥቃዕቲታታ ብምዝያድ፣ ነቲ ተነጺፉላ ዝነበረ ግዜ ናብ 40 ካልኢት ክተውርዶ ከኣለት። ቫንደርፑል ነታ ትመጽእ ዝነበረት ጉጅለ ዲን ንዘይምሃብ ዝዓይነቱ ቅልስ ድማ፣ ኣሌክስ ባውዲን ጆንሰን ፒድኮክን ሒዙ ነቲ ጋግ ከግፍሕ ተራእዩ። ከም ውጽኢት ነዚ ድማ ኣብ መበል 130 ኪሎ ሜተር ናይ 0.6 ኪሎ ሜተር ሸፈነ ዝነበረ ዓቐበት ክዕወተላ ምኽኣሉ ሓንቲ ነጥቢ ከሲቡ። ፖጋቻ ጋግ ንምጽባብ ዘይሕለል ጻዕሪ ካብ ምግባር ኣየዕረፈን። ኣብ ከምዚ ኩነት እንከሎ ድማ እዩ ኢንቨርተል ቫን ካፕ ጉጅለ ፖጋቻ ንበይኑ መውቃዕቲ ኣካይዱ ኣሰር ጉጅለ ቫንተርፑል ሰዓበ። ምስ ዓባይ ጉጅለ ዝነበሮ ፍልልያት ድማ ካብ ግዜ ናብ ግዜ ክውስኽ እኳ እንተሃቀነ፣ ክሰምረሉ ግን ኣይከኣለን፣ ተዋሒጡ ተሪፉ። ውድድር ክዛዘም ሒደት ኪሎ ሜተር ጥራይ ኣብ ዝተረፈሉ እዋን እውን እንተኾነ፣ ቫንደርፑል ኢዱ ዝህብ ዝመስል ኣይነበረን። እዚ ከም ዝኣመሰለ ሓደገኛ ኣካይዳ ግና ነቲ ነዛ መድረኽ ክዕወተላ ዝለዓለ ግምት ዝተዋህቦ ፖጋቻ ዘርብሕ ኣይነበረን። በዚ መንገዲ ታሽዓይ መድረኽ ድራማቲካዊ ውጽኢት ኣመዝጊባ ክትሓልፍ ከም ትኽእል ብኣግኡ ኣረጋገጸት። ናብ ከተማ ኡሰል ንምብጻሕ ዝነበረ ጉዕዞ እናተዛዘመ ኣብ ዝኸድ ዝነበረ እዋን፣ እቲ ምስ ዓባይ ጉጅለ ዝነበረ ጋግ እውን እናጸበበ ክመጽእ ተራእየ። እንተኾነ፣ ቫንደርፑል ካብ ጋንታ ኣልፒስን ብዘካየዶ ሓያል መጥቃዕቲ ነቶም ምስኡ ሃዲሞም ዝወዓሉ መወዳድርቱ በሊጹ፣ ብ3 ሰዓትን 27 ደቂቕን 51 ካልኢትን ዕዉት ታሽዓይ መድረኽ ዙር ፈረሳ ብምዃን 100 ነጥቢ ከሲቡ። ንዕኡ ስዒቦም ድማ ጆንሰን ሃላንድ ካብ ዩኖ ኤክስ ሞቢሊቲ 70 ነጥቢ፣ ፒድኮክ ቶም ካብ ፕሮ ሳይክል 50 ነጥቢ፣ ኣሌክስ ባውዲን ካብ EF ኤዱኬሽን 40 ነጥቢ፣ ከምኡውን ፊሊፓ ጋና ካብ ኔት ካምፓኒ 32 ነጥቢ፣ ማድስ ፓደርሰን ካብ ሊትሪክ ድማ 26 ነጥቢ ብምኽላል ካብ ቀዳማይ ክሳብ ሻድሻይ ተርታ ሒዞም። በዚ ናይ ሎሚ ውጽኢት ኣብ ብጫ ናይ ግዜ ይኹን ኣብ ቀጠልያ ናይ ነጥቢ ማልያ ዝመጸ ለውጢ የለን። ታደይ ፖጋቻ ኣብዛ ታሽዓይ መድረኽ 11 ተርታ ብምሓዝ ውድድሩ ክዛዝም ክኢሉ ኣሎ። በዚ መሰረት ድማ ንብጫ ማልያ ብ32 ሰዓትን 17 ደቂቕን 4 ካልኢትን ቀዳማይ ብምዃን ክብሩ ክዕቅብ እንከሎ፣ ጆናስ ቪንገጋርድ 12 ካልኢት፣ ኢሳቅ ዶልቶሮ ድማ 14 ካልኢት ድሒሮም ካልኣይን ሳልሳይን ኮይኖም ይስዕብዎ። ኣብ ቀጠልያ ማልያ ማድስ ፐደርሰን ኣብዛ መድረኽ ሻድሻይ ደረጃ ብምእታዉ ምስ ቢንያም ግርማይ ዝነበሮ ናይ ነጥቢ ፍልልይ ኣግፊሕዎ ይርከብ። በዚ መሰረት ፐደርሰን ብ268 ነጥቢ መሪሕነቱ ከደልድል እንከሎ፣ ቢንያም ግርማይ ብ223 ካልኣይ፣ ቲም መርለር ብ213 ነጥቢ ሳልሳይ፣ ጃስቲን ፊሊፕሰን 191 ነጥቢ ራብዓይ፣ ከምኡውን ማክስ ፓንተር ብ172 ነጥቢ ክሳብ ሓሙሻይ ደረጃ ተሰሪዖም ኣለዉ። ኣብ ነጠብጠብ ኣንበሳ ዓቐብ ድማ ታደይ ፖጋቻ ክብሩ ኣሕሊፉ ኣይሃበን ኣብ መሪሕነት ክርከብ እንከሎ፣ ንዕኡ ተኸቲሎም ድማ ጆናስ ቪንገጋርድ፣ ሌኒ ማርቲነዝ፣ ኣሌክስ ባውዲን ከምኡውን ቫለንቲን ፓራት ክሳብ ሓሙሻይ ተርታ ሒዞም ኣለዉ። ናይ መንእሰይ ማልያ ድማ ኢሳቅ ዶልቶሮ ንፓውል ሳክስን ዳቪድ ፒንጋዞሊን ራምሰ ደብረይን ኣኸቲሉ ይመርሕ። ብጋንታ ድማ ሊትረክ፣ UAE፣ ቪስማ፣ ሬድ ቡል ከምኡ ዲካትሎን ክሳብ ሓሙሻይ ተርታ ተሰሪዐን ይርከባ። ተቐዳደምቲ ዙር ፈረንሳ 2026 ጽባሕ ሰኑይ ኣዕሪፎም ዝውዕሉ ኮይኖም፣ ሰሉስ 14 ሓምለ ካብ ኣውሪላክ ናብ ለሊዮረን 166 ኪሎ ሜትር ዝሽፍን ናይ ኣስታት 3800 ብራኸ ዘለዎ ናይ ጎቦ ውድድራት ተሰሪዑሎም ይርከብ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።